ከቲ ሻርሻይ መረፃ ትግራይ ካብ ውሳኑ ጀሚሩ እስካብ እቲ ሕዚ በፅሕዎ ዘሎ ወሳናይ ምዕራፍ ዘመላኽት ቁፅራዊ ሓቅታትን ምዕባልታትን እንታይ ከም ዝመስል ክነግረና መሳርሕትና ሰሎሙን ብራህተን ናብዛ ስቱድዮ ተረኪበ ኣሎ። ክብራት ተመልከትና መሳርሕተይ ሰሎሙን እንኳ ድሕን መፃኻ እንኳ ድሕና ፀናሕካ ክሊሉ ግርም። እስኪ መረፃ ሻርሻይ ክልላዊ መረፃ ትግራይ እስካብ ሕዚ በፅሕዎ ዘሎ ምዕባልታት ብፍላይ ድማ እቶም ዘለዉ ቁፅራዊ ሓቅታት እንታይ ከም ዝመስሉ ንተመልከትና ምግላፅ ክትቅፅል ኢኻ። ብትኽክል ከም ዝፍለጥ ሻድሻይ ክልላዊ መረፃ ትግራይ ንምስላጥ ኣብ ጫፍ በፅሕና ንርከብ ዝተረፈና መዓልቲ ሒደት መዓልትታት እየን ዝኾና ዘለዋ። ብፍላይ እቲ ኮሚሽን መረፃ ትግራይ ተጣይሹ እቶም መረፃ ሰለስተ ብርክታት ከም ዘለዎ ይፍለጥ እዩ። እቲ ቅድመ መረፃ ኣሎ፣ እቲ እዋን መረፃ ኣሎ፣ እቲ ድረ መረፃ ኣሎ። ስለዚ እቶም ናይ ቅድመ መረፃ ስራሕቲ ኮሚሽን ትግራይ ዳርጋ ኩሎም ወጊኑ ናብ እዋን መረፃ ንምእታዊ ምድላው ንርከበሉ ኩነታት ኣሎ። ብፍላይ መሰል ዓርሰ ወሳኒ ህዝቢ ትግራይ ዝቕበሉ ትግራይ መረፃ ክተካየደ ኣለዋ ህዝቢ ትግራይ መሪፁ መንግስቱ ክፈልጥ ክኽእል ኣለዎ ኢሎም ዝኣመኑ ሓሙሽተ ፖለቲካዊ ውድባት ከምቲ ንሪኦም ዘለና ሓሙሽተ ፖለቲካዊ ውድባት ትግራይ ተመዝጊቦም እዮም። ኣርባዕተ ውልቀ ሰባት እውን ኣብ መረፃ ትግራይ ክሳተፉ ወይም ክወዳደሩ ተመዝጊቦም እዮም ማለት እዩ። ብፍላይ እቶም ውድባት እዚኦም ክንርኢ ከለና መሰል ዓርሰ ወሳኒ ህዝቢ ትግራይ ተቐቢሎም መረፃ ንምካያድ ዝተዳለዉ ውድባት እዮም ማለት እዩ። ብድሕሪ እዚ ኮሚሽን መረፃ ትግራይ ነቶም ውድባት እዚኦም ጎስጓስ ምረፁኒ ከካይዱ ዕድመ ገይሩ ብፍላይ 15 ሚሊዮን ቅርሺ በጀት ሰሊዑ ነቶም ውድባት። ብፍላይ እቲ በጀት ብዘለዎም በዝሒ ሕፁይ ብፍላይ ምስ ተሳትፎ ደቂ ኣንስትዮን ተሳትፎ ጉዳእቲ ኣካል እንታይ ይመስል ተባሂሉ ብቐመር ነቶም ውድባት 15 ሚሊዮን ቅርሺ በጀት ተሰሊዑ እቶም ውድባት እውን ናብ ጎስጓስ ምረፁኒ ዝኣተወሉ ኩነታት ከም ዝነበረ ንዝክሪና ማለት እዩ። ብፍላይ እቲ ጎስጓስ ምረፁኒ ሓደ ፖለቲካዊ መድረኽ ወይ ነፃ መድረኻት ክትዕ ብምድላው እዩ። ሓሙሽተ ብቴሌቭዥን ብቀጥታ ዝሓለፉ ኣርባዕተ ብቀጥታ ዝሓለፉ ሓደ ድማ ብፕሮዳክሽን መልክዕ ተቐሪፁ ዝሓለፈ መድረኽ ፖለቲካዊ ክትዕ ነይሩ። እቲ መድረኽ ከምቲ ኩላትና ዝረአናዮ ስልጡን ዲሞክራሲያዊ ዝኾነ መድረኽ ክትዕካይዶም ዘለዎም ሓሳብ ድማ ንህዝቢ ትግራይ ብዲሞክራሲያዊ መልክዕ ዘቕረብሉ ኩነታት ነይሩ። እዚ ጥራሕ ኣይኮነን፣ ፖለቲካዊ ውድባት ናይ ሚድያ ግዜ ኣየር እውን ተኸፋፊሎም ሓሳባቶም ንህዝቢ ትግራይ ዘፍለጥሉ ግዜ ከም ዝነበረ ኩላትና ንፈልጥ ኢና ማለት እዩ። ስለዚ እዚ ናይ ቅድመ መረፃ ስራሕቲ እዩ ዕውት ብዝኾነ ኣገባብ ዝሳለጠ እዩ። ብሓፈሻ ኣብ ትግራይ 38 ክልላት መረፃ እየን ዘለዋ። 2672 ጣውያታት መረፃ ድማ ኣለዋ። 29600 ድማ ኣፈፀምቲ ተዓዘብቲ ጥርዓን ተቐበልትን ስልጠና ተባሂቦም ኣብዚ ሕዚ እዋን ነቲ እዋን መረፃ ሙሉእ ምድላው ገይሮም ተዳልዮም ከም ዘለዉ እዩ ካብ ኮሚሽን መረፃ ትግራይ ዝተረኸበ ሓበሬታ ዘመላኽት ማለት እዩ። ብሓፈሻ እቲ ቅድመ መረፃ ካብ ዝተሰላጡ ስራሕቲ ሓደ እቲ ካርዲ መረፃ ምውሳድ እዩ። ህዝቢ ትግራይ ኣብ መረፃ ከሳትፎ ዝኽእል ወይም መንግስቱ ክመርፀሉ ዝኽእል ካርዲ ካብቲ ተፀበዮ ብላዕሊ ካብቲ ትፅኢት ዝተገበረሉ ልዕሊ ትልሚ 2.5 ልዕሊ 2.7 ሚሊዮን ድማ ንመረፃ ከሳልጡሉ ዝኽእሉ ካርድ መረፃ ዝወሰድሉ ኩነታት ኣሎ ማለት እዩ። ናብቲ ካሊእ ክንሰግር ከለና ኮሚሽን መረፃ ትግራይ ኣክሊሉ ብመሰረት ቁፅሪ ኣዋጅ 351 ዝባር 212 ዓንቀጽ ንዑስ ዓንቀጽ 3 ዝተዋሃቦ ስልጣንን ተግባርን ኣሎ ሓላፍነትን ኣሎ። በዚ ሓላፍነት እዚ ናይ ዝተፈላለዩ ናይ ተዓዘብቲ፣ ናይ መረፅቲ፣ ናይ ሕፁያት ተወዳደርቲ፣ ናይ መራኸቢ ማዕኸናት፣ ናይ ፀጥታ ኣካላት ኣብቲ መረፃ ተረኪቦም ፀጥታ ክሕሉ ዝኽእሉ ኣካላት ናይ እዚኦም ስነ ምግባርን ደንብን ዘውፅሉ ኩነታት እውን ኣሎ እዩ። ናብቲ ፈለማይ ክንሪኢ ከለና ናይ መረፃ ኢና ክንሪኢ ናይ መረፅቲ ኢና ክንሪኢ መራፂ ከማልኦም ዝግባእ ነገራት ታይታ እዮም። ብፍላይ ዕለት ኣርባዕተ ጳጉመን እቲ መረፃ ዝካየደሉ ሰዓት እዩ። ስለዚ ኣብቲ ዋንሱ መረፃ ካርድ ዝሓዙ ሰባት እንታይ እዮም ክገብሩ ዘለዎም ዝብል ሓደ ካርዲ መረፃ ክንሕዝ ክንኽእል ኣለና። እታ ተመዝጊብና ካርዲ መረፃ ዝወሰድናዮ ካርዲ ኣብታ እዋን መረፃ እውን እታ ካርዲ ሳሒዝና ክንርከብ ክንኽእል ኣለና። መለለይ ካርዲ እውን ክንሕዝ ክንኽእል ኣለና። ካሊእ እቲ መረፃ እዚ ኣብ እዋን ለበዳ ቫይረስ ኮሮና ኮይንና እነካይዶ ዘለና መረፃ እዩ። ናይ መኸተ መረፃ እዩ፣ ብዙሕ መዳዩ ማለት እዩ። ስለዚ ለበዳ ቫይረስ ኮሮና እውን ከየቐትለና ወይም ከየስፋሕፋሕ ነዚ ለበዳ ቫይረስ ኮሮና እውን እናተኸላኸልና ብፍላይ ኣድሌት ዝበሃሉ ናውቲ መከላኸሊ ቫይረስ ኮሮና ክንጥቀም ክንኽእል ኣለና። ናይ መከላኸሊ ሰሎሙን ንነዊሕ እዋናት ኣብ ሚድያታት ክኾን ይኽእል እዩ ብሰሙያ ጥዕና እናተገለፅ መፅ እዩ ቫይረስ ኮሮና ብምንታይ መገዲ ክንከላኸል ክንክእል ኣለና ናብ ማሕበረሰብ ክንእከብ ከለና ክንቀራረብ ከለና እንታይ እንታይ ክግበር ዘሎ ዝብል ማሕበረሰብ ትግራይ ንነዊሕ እዋናት ናዋርሕ ዝኣክል ብትኽክል ብሰሙያ ጥዕና እውን ዝተነገር እዮም ብተደጋጋሚ ብሚድያ እውን እናተሰርሐሉ ዝመፀ እዩ። ሕብረተሰብና ቶም መከላኸሊ ሜላታት ታይታ እዮም ዝጠፍ ኣይኮነን ግን ኣብቲ እዋን መረፃ መዓልቲ እቲ ለበዳ ቫይረስ ኮሮና ከይቐትለና ወይም ከይስፋሕፋሕ ታይ ክንገብር ኣለና ዝብል ቶም ኣድለይቲ ዝበሃሉ ማስክ ክንጥቀም ክንኽእል ኣለና። ኢድና ኣብቲ ከባቢ ዝተዳለወ ብማይን ሳሙን ክንሕፀብ ክንኽእል ኣለና። ርሕቐትና ክንሕሊ ክንኽእል ኣለና። እዚኣቶም ቶም ኣድለይቲ ዝበሃሉ ሳኒታይዘር እውን ክንሕዝ ክንኽእል ናብቲ እዋን መረፃ ማለት እዩ። እቲ ካሊእ ናብ ጣብያ መረፃ ዘይኣተው ነገራት እውን ኣለዉ። ሒዝናዮም ክንመፅእ ዘይግባእ ነገራት እውን ኣለዎ ማለት እዩ። ሓደ ናብ ጣብያ መረፃ ሒዝናዮ ክንመፅእ ዘይግባእ ኣፅዋርን በላሕቲ ነገራትን ሒዝና ክንርከብ የብልናን። በትርን ሓፂንን ተቃፃሊ ነታጉን ካልኦትን ደረቕን
فساس النجارات حزنا نطايا مرصا كنمس كنخليو اغطاو مخينو توم نجارات زيوم حزنا ندحر مسينا افتكوابي اخبرت صتالو ناتوم بامنت نبرتنا اركيمنا نطايا مرصا كناتي خمزلنا يزغلط زلو مالتي سلازي تموزي نريوم زلنا كلهم نطايا مرصا حزنا زين نمصو ويم خلخلات نجارات مخانوم يتغليص زلام بموداتا قدما كوهام زغبوم اكلاتلو ويم فلي كنكن فلي ديليت زلوم سباتلو نزياتوم ارغاويان غداتا اكل نفسه صرات حصان زحزا አዲታት ዚያቶም ቀድሚያ ኩዋው ኮለለው ማለት ይፍላይ ተሞገናት ዚዮም እንድህር ንመምራጽ ጽጎሙሉ ወይም ዘሐዝወ ካርድና መረጻ ኮረጆን ምታው ጽጎሙ ወይም ምልክት ንመጓር ጽጎሙ እንድህር ኾይናም ሓደ በዓለም ዝመረጹ ወሰብ ድማ ሒዞም ክመጹ ክኹሉ ዝፈቀደሉ ኹነታተሉ ፍላይ ሒዞም ዝመጹ ሒዞም ክመጹ ዝፈቀደሎም ሰብ ሓደ ዕድሚኡ ለ 18 ዓመት ኸውን ክኽለለው ኻሊኡ ኣብ ኻሊኡን ናይ ፖለቲካ ውድቡን ኣባል ዘይኾነ ተዓዛውን ዘይኾነ ኣብኡ ተሳታፊ ዘይኾነ ስለዚ ካብ ደገ ልዕሊ 18 ዕድመ እውን ሒዞም ካኣቲ ዝተፈቀደሉ ኩነታት ኣሎ ማለት እዩ ብሓፈሻ እቶም ቅድመ ስራሕቲ እዚኦም ጥራሕ ይኹኑ ብርክት ዝበሉ ናይ ቅድመ መረፃ ስራሕቲ ተወጊኖም እዮም ኣብዚ ሕዚ እዋን ኮሚሽን መረፃ ትግራይ ናብ እዋን መረፃ ገፅ ገይሩ ነታ እዋን መረፃ ይፅበለ እምበር ዘዝሕ ስራሕቲ ከም ዝተወገኑ ድማ ካብቲ ኮሚሽን ዝረኸቡናዮ ሓበሬታ እዩ ዘመልክተ ክልሉ እዎ ከምዚ ገለፅካዮ ኣብ ህዝቢ ትግራይ ንመሰል ዓርሰ ውሳኑ ከምዘይደራደር ዘርአየሉ ወፍሪ ምባል ይከኣል ልዕሊ 2.5 ልዕሊ 2.7 ሚሊዮን ህዝቢ ድምፂ ክህብ ተባሂሉ ትፅቢት ይግበር ካርድ ዝወሰደ እዩ እቲ ካርዲ ነብሰከፍ ካርዲ ናይ በዓላ ትርጉም ከም ዘለ ተሓሲቡ ኣብቲ ዓለት ንሳ እውን ህዝቢ ትግራይ ድምፂ ከስምዕ ዝመስሎ ክመርፅ ዝመርሖ ክመርፅ በዛ ኣጋጣሚ ክንሕብር ንፈቱ ሰሎሙን ኣብ ዝሰራብካ ንሰሃብካ ናሓበሬታ ብፍላይ ማሻርሻይ ክልላዊ መረፃ ትግራይ ክስካብ ሒዘሎ ምዕበለታት ብቁፅሪ ተንቲንካ ኣቅሪብካልና ኣለካ ንዘቅርብካለ ኣዝየ ዘመስግን ይቀኒየለይ ትግራይ ትመርፅ